ሰላም ጥዕና ሃለይ ናይ ነቕሰጋ ዓደይ ትልማ ዩቲዩብ ቻናል ተኸታተልቲ ነቕሰጋ ዓደይ ትልማ ዩቲዩብ ቻናል ናይኹም ቻናል እዩ ላይክ ሸር ሰብስክራይብ ምግባር ንክተተባብዑ ብትሕትና ይሓትት ካብዚ ብምቕፃል ነቕሰጋ ዓደይ ትልማ ዩቲዩብ ቻናል አምናይ ለማዓንቲ ምድላው ካብ ቅድሚ ሕዚ ኣቕሪብዎ ካብ ነበረ ምድላው ዝቐፀለ እዩ ክኾን ማለት እዩ ቅድሚ 6 ወርሒ ወይ ቅድሚ 5 ወርሒ ከባቢ ብዛዕባ ህንፃ ቤተክርስትያን ቅዱስ ዮሐንስ ገደፈና ድምልኸት ናይ እርዳታ ፃውዒት ብነቕሰጋ ዓደይ ትልማ ዩቲዩብ ቻናል ሃምዳ ኣቕረብኩልኩም ዝፍለጥ እዩ بتشعو ساعات عم نقصق عديت المع يوتيوب channelن أو خالق ناي تيليجرامن ناي واتسابن ناي فيسبوكن channelاتي بزعوا هنصا بيت كريستيان قدوس يوحنس ገደፈና بزعوا تشعو ወይም بسنة አካባቢ ማለት እዩ ድነበረ ናቲ ህንፃ ሁነታት ዝምልከት ገሊጽ ኣለኹም ነበረ ብኡ መሰረት ድማ እቲ ህንፃ ሽዑ ኣብ መሰረት አካባቢ ኮለናት ደው ምባል ምስ ጀመሩ ተወሰነ ናይ ኮለን ሕጽረት አጋጢሙ ከም ዝነበረ ማለት ብፋይናንሻል ሕጽረት ማለት እዩ ብሕጽረት ገንዘብ ልዕሊ 14 ሩኾን ኮለናት ጠጠው ተይበሉ ጎርፊ ክወስዶም بوصيحو حمد نبره ገሊጹ ኣለኹ ነበረ ማለት እዩ ካብኡ ግን ኩሉ ኦርቶዶክሳዊ ነቲ ቻናል ዝተኸታተለ ማለት እዩ ድሕሪ ኣብቲ ቻናል ዝተጋውሐ መልእኽቲ መተኣኻኸቢ ህንፃ ቤተክርስትያን ቅዱስ ዮሐንስ ገደፈና مسمع مالتيو لعل 70,000 قرشي ካብ ተፈላለዩ ገበር ሰናይ ትካላት ካብ ተፈላለዩ ኣሕዋትና ዓወፃ ዓዲ ነው ኣብ ሱዳን ኣብ ስዑድ ዓረብ ከባቢ ኣዲስ ኣበባ ውን ዘለው ውሽጢ ዓድላ ኣዲስ ኣበባ መቐለ ማይጨው ኣብ ብዙሕ ከባቢታት ነው ኣሕዋትና ልዕል 70,000 قرشي ኣዋፅዮም دتن 14 ኮለናት ካብ ጎርፍ ድሕኖምን እቲ ቤተክርስትያን ድማ ህንጾት ክቅጽል ገበሮም ማለት እዩ ካብኡ ግን ሕዚ እቲ ህንጻ ቤተክርስትያን ገና ኣሃዱ ስለድሎ ሕዚ ለሓገዝኩም ኣድላይ ኮይኑ ስለተረኸበ ሕዚ ለሃም በሐዲስ ናይ ህንጻ ቤተክርስትያን መስርሕ ገንዘብ መተኣኻኸቢ ምድላው ተጀሚርኒዮ ስለዚህ ሕዝለ ሃምት ቅድሚ ሕዚ ለወካቶም ነበርኩ ማለት እዩ ናይቲ ህንፃ ኮሚቴ ወይ ድማ ናይ ቅዱስ ዮሐንስ ህንፃ ቤተክርስትያን ንምስራሕ ዝተቋቋመ ናይ ቅዱስ ዮሐንስ ማሕበር ማለት እዩ ኣብ ማይጨው ዘሎ ህንፃ ኮሚቴ አካውንት ከፊቱ ቅድሚ ሕዚ ስለዚህ እቲ ቅድሚ ሕዚ ፖስት ገረልኩም ነበርኩ አካውንት ማለት እዩ ሕዚ እውን ከደግመለኩም 00315252 ናይ አንበሳ ባንክ አካውንት እዩ አንበሳ ባንክ ተመረጠሉ ምክንያት ድማ እዚ ባንክ ቤት እዚ ባንክ እዚ ኣብ ነቕሰገ ማለት ኣብታ ናይ ነቕሰገ ዋና ከተማ ወድ ሰምሮ ዝተኸፈተ ብሕታዊ ባንክ ስለዝኾነ ነቶም ኣብኡ ዘለው ህንፃ ቤተክርስትያን ዘሳልጡ ዘለው ናይ ህንፃ ኮሚቴ ኣባላት ቀጥታ ቅርሺ ኣብታ ኣካውንት ስምሳኣተየ ቀጥታ ውፅኦም ንዕለታዊ ናይ ህንፀት ኩነታት ክሕግዝ ዝኽእል ገንዘብ ዋላ 10 ትኹን 20 ኸይዶም ወፅኦም ንክጥቀሙ ብዝብል ኢና ኣብኡ ከፊታዮ بخالوت أحواتنا عادسة ولا وضع عدلو ጎንደር አጎጃም ዘለው ህዋትና ነው ሳቶም ታድብል ሕቶ ቀሪዮም ለና ናይ ኢትዮጵያ ንግድ ባንክ አካውንት ተዘኸፈተልና
ድብል ሕቶታት ቀሪቡ ሕዚ ንስተን ቀውዕ ምስ ምዃኑ ተምጻኩም ድማ ከም ትፈልጥዎ ገባራት ስለዝኾኑ ላብ ማይጮ ኮይዶም ኣካውንት ንኽፋት ንእሽተይ እንትንብልዎም ስለነበረ ኣጸጋሚ ስለዝኾነ ቀውዖም ይወድኡ ኢልና እዩ ደኻፈታ ግን ኣብ ጽሩ መዓልቲ ንኸፍት ኢና ድብል መልእኽተይ ከመሓላልፈለኩም እየ ደሊ ስለዚ ንግዚኦ ግን በዚ ዓንቶ ነገርኩም ኣካውንት ሕዚ ለደጊመ ክነግረኩም 00315452 ብድኾነ ናይ ኣንበሳ ባንክ ኣካውንት ዝከኣለኩም ዋላ ምስ ዋላ ስር ኣታው ንክትገብሩ ብስም ደብረገነት ቅዱስ ዮሐንስ ገደፈና ህንጻ ኮምቴይ ብስም ህዝቢ ደብረገነት ቅዱስ ዮሐንስ ገደፈናን ጻውዒተ ይቀርብ ስለዚ ኣቶም ነዚ ድምጺ ሓገዝ ምትኻብ ቅዱስ ዮሐንስ ገደፈና ዝምልኸት መልእኽቲ ሰማዕኹም ኣሕዋትና ድማ ናይ ነቕሰጋ ዓደይቲ ልማዕ ዩቲዩብ ቻናል ልጥፍ ወይም ፖስት ኮፒ ሊንክ እናገበርኩም ሸር ንክትገብርዎ ብትሕትና ይሓትት ማለት እዩ ነቕሰጋ ዓደይቲ ልማዕ ዩቲዩብ ቻናል ናይኹም ቻናል እዩ ናይ ልምዓንቲ ምድላው ድማ ከምቲ ዓንቶ ነገርኩም ብዛዕባ ሓገዝ ምትእኻብ ህንጻ ቤተክርስትያን ቅዱስ ዮሐንስ ገደፈና ዝምልኸት እዩ ስለዚ ነዚ ኣነ ብንሽተይ ዘቕረብኽዎ ሓሳብ ገንዘብ ምትእኻብ ቅዱስ ዮሐንስ ገደፈና ዝምልኸት ጻውዒት ንስኻትኩም ድማ ስፋሕ ኣቢልኩም ናብ ሰፊሕ ማሕበረሰብ ናብ ኩሉ ዓለም ንክባጻሕ ብምግባር ናይዚ ቅዱስ ዮሐንስ ገደፈና ናይዚ ዓብይ ደብሪ ናይዚ ጥንታዊ ደብሪ ናይዚ ህንደይ ጸበላት ለለዎ ህንደይ መኻናት ደውልድ ህንደይ ሕዱር ሕማማ ውሽጦም ለለዎም ዘርጊፉ ደብሪ ፈዋሲ ድኾነ መንፈሳዊ ጸበል ዘለዎ ናይ እግዚአብሔር ረድኤት በረከት እንደሓደሮ ደብሪ ንክትሕግዙ ድብል ጻውዒተይ يقرب نقصك عديت المع يوتيوب channel أولا زي هونهم دما حزبون بدقامي لايك شير سبسكرايب نتقبرو صاوعتي يقرب نقصك عديت المع يوتيوب channel نايخم channel يو نايل معتم دلاو دما زي نمثل سلسمعكمني እግዚአብሔር يسمعكم نقدس ዮሐንስ ዝከኣለኩም ሓገዝ ግበሩ ንሱ ድማ ብመንፈሳዊ ተራድኦ ክረድአኩም እዩ ብሩክ መዓልቲ